ሕጋዊ መንገዲ ምስቶም ጋዜጠኛታት ዝጓዓዝ ዝነበረ ሓደ ኤርትራዊ መንእሰይ እውን ሓፂር ቃለ መሕተት ገይሮምሉ ነይሮም። ካብ ኤርትራን ሱዳን ገይሩ ዩጋንዳ፣ ሩዋንዳ፣ ብራዚል፣ ፔሩ ብኤኳዶር ገይሩ ኣብዚ ሓደገኛ መንገዲ ከም ዝበፅሐ ዝገለጸ ኤርትራዊ መንእሰይ ነዚ ኩሉ መንገዲ ሓሊፉ ዝሓሸ ህይወት ንምርካብ ኣብዚ ሓደገኛ ቦታ ከም ዝበፅሐ ይዛረብ። እዚ መንገዲ ሓደገኛ እዩ። ዝናብ ጥብቕ ኣብ ዝበለሉ እዋን ዕለታዊ ብሚልዮናት ዝቁፀሩ ሰባት ናብ ኣሜሪካ ከኣቱ ይደልዩ። ብፍላይ ብናይ ብዙሓት ማሕበረሰብ ኣመለኻኽታ ከም ሓንቲ ነፃን ዲሞክራሲያዊትን ሃገር ተገይራ ከይተሓስበት ኣይተረፈትን ናብኣትዮም ሕልምታቶም ጋህዲ ከም ዝኸውን ዝኣምኑ ብዙሓት መንእሰያት ብዕድመ ድፍእ ዘበሉ ሰባትን በብመዓልቱ ናው ይጓዓዙ ኣሜሪካ ብዲቪ ብስኮላርሺፕ ናይ መርዓ ምጥርናፍ ስድራ ቤት ቪዛ ብምጥቃም ብሕጋዊ መንገዲ ዝኣቱ ሰባት ክህልው ከለዉ ካልኦት ብዙሓት ድማ ኣዝዩ ዘፍርሕን ዘስካሕክሕን ብዝኾነ መንገዲ ኣሜሪካ ንምእታው ኣብ ዝገብርዎ ቃልሲ ገሊኦም ብጥሜት፣ ገሊኦም ብድኻም፣ ገሊኦም ብማህረምትን ብኣራዊትን እውን ተበሊዖም ኣብ ፈቐዶ መንገዲ ይተርፉ። ናይ ኣሜሪካ ዶባት ንምሕላፍ ኣብ ዝግበር ጉዕዞ ንነብሲ ወከፍ ዝሕለፈሉ ኣዝዩ ፈታኒ መንገዲ ንምርኣይ ናይ ሲቢኤስ ጋዜጠኛታት ካሜራታቶም ብምድላው መንገዶም ንኣሜሪካ ንምኻድ ሓደ ብምባል ፈሊሞሙ። ናብ ኣሜሪካ ዘይሕጋውያን ስደተኛታት ከመይ ኢሎም ከም ዝኣቱ ዘረኣይሉ ሰነዳዊ ፊልም ናይ ብዙሓት ሚልዮናት ሰባት ኣቓልቦ ሲሒቡሎ። በዚ ምኽንያት ከዓ ኣሜሪካ ንምእታው ዝሓስቡ መንእሰያት ዝሓልፍሉ ዘፍርሕ መስቀላዊ መንገዲ ዓለምና ዘ ዳሪየን ጋፕ ብምባል ኣብ ዘቕረቦ ዶኩመንታሪ ፊልም ይርአ። ኣብ ኮሎምቢያ ፓናማ ዝርከብ ዶብ 60 ማይል ስፍሓት ዘለዎ ጽዑቕ ተፈጥሮኣዊ ጫካ ይርከብ። ካብ ላዕሊ ክርአ ከሎ ቀጠልያ ኮቦርታ ዝተኸድነ መሬት እኳ እንተመሰለ ኣብ ውሽጡ ብዙሕ ጉድ ዝሓዘ ይብለና ናይ ሲቢኤስ ዶኩመንታሪ ፊልም። ነዚ ካብ ኣርክቴክት ውቅያኖስ ካብ ደቡብ ኣሜሪካ ምስ ደቡባዊ ጫፍ ዘራኽቦም መንገዲ በይናዊ ኣቋራጭ ስፓኒሻውያን ኤልታየን ዴል ዳሪያን ብምባል ይጽውዕዎም። ናይ እንግሊሽ ትርጉሙ ዘ ዳሪየን ጋፕ ከም ዝበሃል ተጠቒሱሎ። ኣብቲ ቦታቲ ነቲ መንገዲ ዝመርሑ ደላሎ ንዝሓሸ ህይወት ንምርካብ ካብ ዝተፈላለየ ክፍለ ዓለም ዝመፁ ተጓዓዝቲ ይረኣዩ። ካብኣቶም ሓደ ዝኾነ ሸሃም ሺቫዝ ክኸውን ከሎ 8,000 ማይል ተጓዒዙ ናብዚ ዶብ ኣሜሪካ መሳገሪ ካብ ቴህራን ከም ዝመፀ ነቶም ደላሎ ነጊሩ ኣብ ዝቕፅል መዓልቲ ንዝግበር ጉዕዞ ንምድላው ኣብ ውሽጢ ዳሲ የዕሪፉሎም። ዝሓሸ ህይወት ንምርካቢ ነዚ ኩሉ ኣሽሓት ማይላት ተጓዒዘ ናብዚ ቦታ ዝበፅሐኹን ነዚ ዶብ ንኽሰግር ተዳልየ ዘለኹን ይብል። ንጽባሒቱ ቀድሚኡ ብዙሓት ኣሽሓት ኣጋር ዝሓለፉሉ መንገዲ ኣሰሮም ንምስዓብ ከም ተዳለወ ንጋዜጠኛታት ኣረጋገጸሉ። እቶም ጋዜጠኛታት እውን እዚ መንገዲ ሓደገኛን ዘፍርሕ ምዃኑ ኣይትፈልጥ እንዲኻ ኮንካ ከመይ ጌርካ በዚ መንገዲ እዚ ክትጓዓዝ ወሲንካ ናብዚ ቦታ ዝመፂኻ ኢሎም ዝሓተትዎ ሕቶ ካብ መንገዱ ከትርፎ ዝኽእል ፍርሒ ከምዚ የለ ብምግላጽ ኣነ ዝሓሸ ህይወት ይግባኣኒ ነዚ ንምርካብ ከዓ ናይ ግድን ኣሜሪካ ከኣቱ ኣለኒ ምክንያቱ ናይ ሕልመይ ሃገር እያ ኢሉ መለሰሎም። እቶም ጋዜጠኛታት ምስቶም ስደተኛታት ብሓባር ተጓዒዞም ክሳብ ኣሜሪካ ብምኻድ ኣብ መንገዲ ዘጋጠመ ኩሉ ሪኦም እዮም። እቲ ጉዕዞ ኣብ ተጀሚሩ እቶም ዘይሕጋውያን ኣስገርትን ቁሩብ መንገዲ ንብረት ዝስካማልና እንስሳታትን ኣብዚ ጉዕዞ ተጸምቢረናን ኣለዋ። ገለ ዝተወሰነ ዶላራት ነዞም መንገዲ ዝሕብሩ እዞም ዘይሕጋውያን ኣስገርቲ ንሓድሕዶም እናተመቐሉ እዮም መንገዲ ዝመርሕዎም። ንምዕራብ ገጽካ ሒዝካ ዝግበር ጉዕዞ ተጀሚሩ። በረኽቲ ጎቦታት ኣዝዩ ጽዑቕ ጫካ ዝኾነ ከባቢ ንኽትስጉም ፈታኒ እኳ እንተኾነ ሓደ መዓልቲ ከይመስለኩም ምናልባት ካብ 10 ክሳብ 15 መዓልቲ ንዝኸውን መዓልታት ኣብዚ ጽዑቕ ጫካ እናሓደርካ ክትከይድ ክትግደድ ትኽእል ኢኻ። ዳሪየን ጋፕ ኣዝዩ ዘፍርሕ ቦታ እዩ። ምክንያቱ ክትሰግሮም ዝግባኣካ በረኽቲ ጎቦታት ሩባ ኣዝዮም ዘፍርሑን ኣብ ካልእ ቦታታት ዘይርከቡ ቀተልቲ መርዛማታት እማን ኣብዚ ጫካ ብብዝሕ ይርከቡ። ነዚ ኩሉ ጨኪንካ ምሕላፍ የድልየካ። ኣብዚ ጫካ እናሓደርካ ኣዝዩ ከቢድ እዩ። ኣነ ብዓይነይ ዝረኣኽዎም ብተመን ዝተነኽሱ ብኻልእ እንስሳታት ዝተበልዑን ኣዝዩ ብዘስካሕክሕ ኩነታት ዝሞቱ ብዙሓት እዮም ብምባል ኣብዚ ሲቢኤስ ዘዳለዎ ሰነዳዊ ፊልም
ቃሉ ዝሃበ ዘይሕጋዊ ኣስጋሪ እዩ። ኣብ ውሽጢ እዚ ጫካ ዕድሚኦም ክሳብ 70 ዝበፅሑ ሽማግለታት ወሲካ መንእሰያት ዝተሓቕፉ ህፃናትን በብመዓልቱ ህይወቶም ይሓልፉ። ካብዚ ቦታ ዝተረኸበ ሓበሬታ ከም ዘመልክቶ ኣብዚ ናብትን ተበቲኑ ዝርከብ ናይ ሰባት ኣስከሬን ነዚ ይምስክር። በዚ መንገዲ ዝኸይድ ዝኾነ ሰብ እግሩ ካብ ተናኸስቲ መርዛማት ኣትማንን ካልኦት መርዛማት እንስሳታትን ክትንቀቕ ስለ ዘለዎ ነዚ ክከላኸለሉ ዝኽእል ክሳብ ከባቢ ብርኩ ዝበፅሕ ትርር ዝበለ ጫማ ክገብር ይግደድ። እዚ ኸማን ዕድለኛት ኮይኑ እዩ። እቶም ኣትማን ብገረባ ኣቢሎም ክመፁ ስለ ዝኽእሉ ኣዝዩ ዘፍርሕ ቀሊል ከይመስለኩም ይብሉ። ኣብቲ ንቑፅ መሬት ነዊሕ ምስ ተጓዓዝካ ብሩባ ክሳብ ብርኮም ማይ እናረገፁ ናይ ግድን ክጓዓዙ ኣለዎ። እቲ ማይ እውን ብመርዛማት ኣትማን ሓራግፅን ዝተመልአ እዩ። ነዚ ኩሉ ምስ ሰገርካ ካልእ ተወሳኺ ጫካ ይፀንሓካ ይብል ብዛዕባ እቲ ኩነታት ክሕብር ከሎ። እቶም ጋዜጠኛታት ኣብቲ ሰነዳዊ ፊልም ከም ዘረኣይዎ ነቲ ሩባ ድሕሪ ምስጋሮም ክዳውንቶም ሰጢሖም እናንቀፁ ቁሩብ ዕረፍትን መግቢ ክበልዑን ነይርዎም። ከም እንደ ነገሩ ዝተሰርሐ ሩዝ እንተደሊኹም ብልዑ ተዘይደሊኹም ግደፍዎ ተባሂሉ ዘዕደሎም ክኸውን ከሎ ካልእ ዝብላዕ ስለ ዘየለ ንጥሜቶም ስለ ዝዕግሰሎም ንዝተዋሃቦም ሩዝ ፅርግርግ ጋቢሎም ከም ዝበልዕዎ ዝተረጋገፀ እዩ። ኣሜሪካ ምስ ኣተኻ እንታይ ክትገብር ኢኻ ክብል ነቲ ኣቐዲሙ ኣብ መበገሲ ቦትኦም ዝተፀንበሮም ሽሃብ ሽበዚ ዳግማይ ሓተትዎም ምስኡን ሓቢሮም እናተጓዓዙ ኣብ ሃገረይ ዝነበሩ ኩሉ እዋን ንፉዕ ፈለኛ ሞየ ነይረ። ኣብ ኣሜሪካ እውን ነዚ ሞያ ዝቕፅሎ ይመስለኒ እንተዘይሰለጠ ግን ሼፍ ዝኸውን ይመስለኒ ክብል ነቶም ጋዜጠኛታት መሊስሎም። ነገር ግን ኣብ ገጹ ፍርሒ ከም ዝንበብ ኣይሓብኡሉን። ንምዃኑ ንኣሜሪካ ትኸደሉ ካልእ ምኽንያት ኣለካ ዲ ኢሎም ንዝሓተትዎ ጋዜጠኛታት ብጀካ ሕልመይ ኣፍቃሪተይ ቫኔሳ ኣውያ ዘላ ኣነን ንሳን ንራኸበሉ ዕለት ብናፍቆት እየ ዝፅበዮ ብምባል ኣብ ካሜራ ከትረአ ኣይፈቅድን እምበር ነቶም ጋዜጠኛታት ብሕቡእ ስእላ ከም ዘረኣዮም እቶም ጋዜጠኛታት ተዛሪቦም ኣብ ፊት ንፊቶም ኣዝዩ ተሪር ዓቐብ ይፅበዮም ስለ ዝነበረ ነብሲ ወከፍ ሰብ ዝተሰከሙ ነገር ዋጋ ስለ ዘኽፍሎም ኣዝዩ ዘየገድሶም ንብረት ኣብዚ ክገድፍዎ ተነጊሮም ኣሎ። ዝኽደንዎ ክዳንን ኣብዚሖም ዝሓዝዎ ምግቢ ክስንድውዎን ተገደዱ። ህንዳውያን፣ ስሪላንካውያን፣ ኣፍሪካውያን ናይ ካልኦት ሃገራት እውን ኣብዚ ዘይሕጋውያን ጉዕዞ ተሳተፍቲ ነይሮም። ንላዕሊ ትኽ ዝበለ ጠላዕን ተሪርን ዓቐበት ጉዕዞ ተጀመረ። ኣሽንኳይዶ ክድይቦ ክትሪኦ ኸማን ዘድክም እዩ ነይሩ። ካልእ ከቢድ ስጋት ከዓ ተመን ይነኽሰኒ ዶ? ካብዚ ኣግራብ ዝወፀ ኣራዊት ይህሉ ዶ? ዕንቅርቢት ይንኽስኑ ዶ? ዝብል ከቢድ ፍርሒ ዝተዓጀበ ጉዕዞ ቀፂሎም እናወደቁን እናተንስኡን ኣብ መወዳእቱ ተማዊቶም ኣብ መንጎ ፓናማን ኮሎምቢያን ዝርከብ ዶባት በፅሑ። ጉዕዞ ካብ ዝጅምሩ 4 መዓልቶም ኮይኑሎ። ስለዚ ብስነ ስርዓት ደው ንምባል ዘጸግም ከቢድ ቃንዛ ኣብ ኣጋሮም ከም ዝስምዖም እቶም ጋዜጠኛታት ይገልጹ። ተስፋን ድኻምን ሓያል ኩናት ጀሚረን ኣለዋ። ተስፋ ንቕድሚት፣ ድኻም ንድሕሪት ንሰውነቶም ብኽልተ ጫፋት እናሰሓቡ ይርከብ። እዚ ብሰነዳዊ ፊልም እንዕዘቦ ጋዜጠኛታት ምስኦም ተጓዒዞም ዝረኣይዎ እዩ። በዚ መንገዲ ብኣሽሓት ዝቝፀሩ ሰባት መዓልታዊ እናኸዱ ውሕዳት ጥራይ ከኣቱ ከለዉ ዝበዝሑ ግን ድራር ኣራዊት እናኾኑ ኣብ ጫካ ይተርፉ። እዞም ጋዜጠኛታት ነቶም ዘይሕጋውያን ስደተኛታት ሓደ ብሓደ ብምዝራብ እንታይ እዩ ኣብ ከምዚ ዓይነት ሓደገኛ መንገዲ ዘእትዎም ክፈልጡ እኳ እንተፈተኑ በዚ ሓደ ጭንቀት በቲ ካልእ ተስፋ ተወሳኺ ማእሰርትን ሞትን ብዙሕ ብውሽጦም ዝመላለስ ሓሳብ ናይ ሃገሮም ሽግር ከም ዝተሸከሙ ተዛሪቦም ኩሎም ሓደ ዕላማ ኣለዎም። ነዚ ነዊሕ ጉዕዞ ሓሊፎም ናይ ኣሜሪካ ክትሰግሩ ከቢድ ሓጹር ሰጊሮም ኣሜሪካ ምእታዊ። መከረኦም ግን በዚ ኣየብቅዕን። ተፈጥሮውን ግዲያ ጌራ መንገዶም ንምትዕንቓፍ ተሓባበረት። ኣዝዩ ከቢድ ዝናብን ነፋስን በረድን ዝመልኦ ዝናብ ዘነበ። ነዞም ተጓዓዝቲ ከቢድ ናይ መንገዶም ኣካል ኮነ። ምክንያቱ እቲ ዝኸዱሉ ዘሎ መንገዲ ዘንሸራትት ይኸውን። ሩባታት ይመልኡ፣ ንብረቶም ማይ ስለ ዝጥልቂ መግቦም ይበላሾ፣ ዝተሰከምዎ ሳንጣውን ክብደት ይውስኽ። እዚ መንገዲ ኣዝዩ ፈታኒ እዩ። ካልእ ናይዚ መንገዲ ፈታኒ ነገር ድማ ኣብ ፈቆዶ መንገዲ ብኣራዊት ናይ ዝተበልዑ ሰባት ክዳውንቲ ዓፅምቲ ምርኣይ ስምዒትካ ዝጎድእን ተስፋ ዘቑርፅን እዩ። እግሮም ክሳብ ዝቐጥን ይጓዓዙ፣ ሩባታት ይሳገሩ፣ ዝኸኣለ ይሰግር፣ ዘይከኣለ በቲ ሩባ ማይ ይውሰድ። ገሊኦም ከዓ ድራር ኣራዊት ይኾኑ። ንእሽቶ ሩዝ በሊዖም መንገዶም ይቕፅሉ። በዚ ዘይሕጋዊ መንገዲ ምስቶም ጋዜጠኛታት ዝጓዓዝ ዝነበረ ሓደ ኤርትራዊ መንእሰይ እውን ሓፂር ቃለ መሕተት ገይሮምሉ ነይሮም። ካብ ኤርትራን ሱዳን ገይሩ ዩጋንዳ፣ ሩዋንዳ፣ ብራዚል፣ ፔሩ ብኤኳደር ገይሩ ኣብዚ ሓደገኛ መንገዲ ከም ዝበፅሐ ዝገለጸ ኤርትራዊ
መንእሰይ ነዚ ኩሉ መንገዲ ሓሊፉ ዝሓሸ ህይወት ንምርካብ ኣብዚ ሓደገኛ ቦታ ከም ዝበፅሐ ይዛረብ። እዚ መንገዲ ሓደገኛ እዩ። ዝናብ ጥብብ ኣብ ዝበለሉ እዋን ኩሉ ሩባታት ስለ ዝመልእ ብውሕጅ ንኸይውሰዱ ተጓዓዝቲ ነናሓድሕዶም ተተሓሒዞም ናይቲ ውሕጅ ሓይሊ መኪቶም ተፃዊሮምን ክሰግርዎ ይግባእ። እንተዘይኮይኑ ግን እቲ ሩባ ፀራሪጉ ክወስዶም ይኽእል እዩ። በዚ ከምዚ ዝበለ ጉዕዞ ታሽዓይ መዓልቶም በፅሐ። ኣብዚ ናይ 9 መዓልቲ ጉዕዞ ኣብ መንጎ ዝተረፉ እናደኸሞም ኣብ ዝተፈላለየ ቦታታት ወዲቖም ህይወቶም ዝሓለፈ ብዙሓት ሰባት እዮም። ዝተረፉ ተሪፎም እቶም ክሰግሩ ዝኽኣሉ ነቲ ዋና ጫካ ሰጊሮም ተወሳኺ 6 ዶባት ክትሰግሮም ስለ ዝግባእ ኣብ መጸበዪ ካምፕ ኣብ ምጽባይ ይርከቡ። ናይ ጫካ ፈተና ይወዳእ እምበር ገና ብዙሕ ማእሰርትን ፈተናን ግን ይቕጽል። ብኸምዚ ዓይነት መንገዲ እዚ ሰነዳዊ ፊልም ብኣቆጻጽራ ኤውሮጳ 2017 ልዕሊ 38,000 ዝኾኑ ስደተኛታት ናብ ኣሜሪካ ክኣቱ ክኽእሉ ከለዉ ድሕሪ ምእታው ኣሜሪካ ጽግዕተኛነት ምሕታት ካብ 2 ክሳብ 4 ዓመት ናይ ስራሕ ፍቓድ ክሳብ እትረክብ ምጽባይ እቲ ካልእ ናይ ስደት ፈተና እዩ። ይኽፋእ ይጸብቕ ብዘየገድስ ናብ ኣሜሪካን ምእታው በዚ ኣስካሕካሒ መንገዲ ይጓዓዙ። እዚ መንገዲ ከም ተሓስብዎ መንገዲ ጥራይ ኣይኮነን። በዚ መንገዲ ሓሊፍካ ኣሜሪካን ምእታው ኣብ ኩለን ሃገራት ዝርከቡ ኣስገርቲ ፖሊስ ደላሎ ዝኽፈል ብውሕዱ $10,000 ክህልወካ ይግባእ። ምስ ሞት ፊት ንፊት እናገጠሙ ኣሽሓት ሰባት ገንዘቦም ከፊሎም 70% ዝኾኑ ኣብ መንገዲ ክተርፉ ከለዉ እቶም ውሕዳት ናብ ኣሜሪካ ይኣቱ። ብኸምዚ መልክዕ ብዙሓት ይጓዓዙ።